أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላኽ ምስ ኩላትኩም ይኹን። ስድራ እግዚአብሔር አምላኽ ከመይ ሓዲርኩም ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስባሕ መድኃኔ ዓለም ኣቦይ። ክብርን ምስጋናን ኣምልኮን ውዳሴን ንዕኡ ይግብኦ። ክስካብ ሰዓት እዚኣ ድማ ብሰላም ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹን ኣሜን። ከምኡውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረተይ ቅዱስ ወዳ ብዝሃባ ክብሪ ክብርን ምስጋናን ውዳሴን ይብጽሓያ። ንኹሎም ቅዱሳንና ድማ ከከም መዓርጎም እግዚአብሔር አምላኽ ብዝሃቦም ጸጋ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 27 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። 27 መጋቢት እንኳዕ ናብ ክብረ በዓል መድኃኔ ዓለም ኣቦና ጥንተ ስቕለቱ ናይ ጎይታናን ኣምላኽናን መድኃኒናን ንጉስናን ኢየሱስ ክርስቶስ ብሰላም ኣብጽሐኩም ኣብጽሐና ኣሜን። ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር እለለመደ ስብሃተ መድኃኔ ዓለም ተወከፍ እንተ ኣቅረብኩ ንስቲተ ዘሰተይከ በእንቲአነ ከርቤ ወሃሞተ በሞተ ዚአከ ከመ ተቅትል ሞተ ይብል ኣሜን። በረኻቱ ቸርነቱ ይሕደረና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 27 መጋቢት መድኃኔ ዓለም ጎይታ መድኃኔ ዓለም ክርስቶስ ንዓና ክብል ብዝፈጸሞ ናይ ምድሓን ስራሕ በዚ ዕለት ኩፍኣት ኣይሁድ ናይ ምሸት 3 ሰዓት ኣብ ውሽጢ ጌተ ሰማኒ ሓዝዎ። ሙሉእ ለይቲ ካብ ቀያፋ ናብ ሃና ካብ ሃና ናብ ቀያፋ ክመላለስዎ ኣሲሮም ክሃርምዎ ሓደሩ። ስቁን ተበሎም ዓይኒ ሸፊኖም ብጽፍዒ ተሃረምዎ። ምራቆም እውን ተፍእሉ ኣላገጸሉ ንርእሱ ድማ ብዘንጊ ሃረምዎ። ንሱ ግን ንኹሉ ተዓገሰ። ብንግሆ ካብ እቲ ገዛኢ ሞት ክፍረዶ ኣቕረብዎ። ኣብ ሰዓት 3 ኣካሉ ክሳብ ዝውዳእ እንዳተላገጹ 6666 መግረፍቲ ገረፍዎ። ካብ ሊቶስጥሮስ ኣደባባይ ድማ ርሑስ መስቀል ኣሸኪሞም ናብ ቀራንዮ ወሰድዎ። ካብ ሰዓት 6 ድማ ብዓበይቲ ሓፃውንቲ ኣብ 5 ቦታ ሸንኪሮም ሰቐልዎ። 7 ዓበይቲ ተኣምራት ኣብ ምድርን ኣብ ሰማይን ተረኣዩ። ዓለም ኣብ ጸልማት ከላ ጎይታ ኣብ ልዕሊ መስቀል 7 ቃላት ተዛረበ። ኣብ ግዜ ቀትሪ ሰዓት 9 ድማ ብናይ ባህሪ ስልጣኑ ንቅድስት ነፍሱ ካብ ቅዱስ ስጋኡ ፈለየ። በታ ሰዓት ድማ ናብ ሲኦል ወሪዱ ዝተኣሰሩ ኩሎም ፈትሐ። ሰዓት 11 ድማ ጻድቃን ዮሴፍን ኒቆዲሞስን ምስ ዓብይ ክብርን ሓዘንን ኣብ ሓድሽ መቃብር ቀበርዎ። በታ መዓልቲ ድንግል ማርያም ልባ ብሓዘን ተቃጸለ። ፈታዊኡ ቅዱስ ዮሐንስ ዝነበረ ድማ ብፍጹም ልቕሶ ኣልቀሰ። ቅዱሳት ኣንስቲ ብብኽያት ወዓላ። ማቴዎስ 27 ፍቕዲ 1 ማርቆስ 15 ፍቕዲ 1 ሉቃስ 26 ፍቕዲ 1 ዮሐንስ 19 ፍቕዲ 1 ስለና ስለ ኃጢአትና ፍጥረታቱ ክብል እዚ ኩሉ መከራ ዝተዓገሰ ኣምላኽና ስለ 13 ሕማማቱ ስለ 5 ቅንዋቱ ስለ ቅዱስ መስቀሉ ስለ ናይ ድንግል ማርያም ኣዲኡ ልቕሶን ስለ ፈታዊኡ ቅዱስ ዮሐንስን ኢሉ ይምሓረና አሜን።
ካብ ቅዱሳን በዚ ዕለት ድማ ንልዕሊ 80 ዓመታት ኣብ ገዳም ዝነበረ ንገዳማውያን መጎሶም ናይ ኩሎም መነኮሳት ዝኾነ ሓለቓ ዓቢ ቅዱስ መቃርስ ዓረፈ። ከምኡውን በዚ ዕለት ንግስና ምስ ሊቅነት ጽድቂ ምስ ሰማዕትነት ዝደረበ ሰማዕት ቅዱስ ገላውዲዮስ ክሳዱ ተኸለለ ወይ ከዓ ተሰየፈ። ቅዱስ ገላውዲዮስ ወዲ ጻድቅ ሃፀይ ልብነ ድንግል እሞ በረኸቱ ይሕደረና ኣሜን። ቸርነትን ምሕረትን ይቕሬታን ለውሃትን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ኩሎም ቅዱሳንና ጸሎትን ተራዳእነትን ይሕደረና ኣሜን። መጋቢት 27 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሃንስ ፍቁረ እግዚእ፣ ቅዱሳት ኣንስቲ ካብ ግብረ መስቀሉ ዘይተፈልያ፣ ቅዱሳን ኣብ ግዜ ናይ ጎይታ ስቕለት ካብ ሞት ዝተንስኡ፣ ቅዱሳን ዮሴፍን ኒቆዲሞስን፣ ዓብይ ቅዱስ መቃርስ ናይ መነኮሳት ሓለቓ ማር ገላውዲዮስ ሰማዕት ናይ ኢትዮጵያ ንጉስ፣ ቅዱስ ዕፀ መስቀል። ወርሓዊ በዓላት ኣቡነ መባዕ ጽዮን ጻድቅ፣ ቅዱስ ቪክቶር ሰማዕት፣ ቅዱስ ያዕቆብ ዘጉሙድ፣ ቅዱስ ቢፋሞን ጻድቅን ሰማዕትን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ደማ ይረክብ። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክቲ ተኣርምልኝ ኣሜን። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን